ደመናታት ኩሉ ተዘይተረኣየ፣ ንፋሱን ፈጺሙ እንተዘየለ፣ ነዚ ጎዳጉደይ ዋው ማይ ክመልኦ እዩ። ኣብ ቅድሚ እግዚኣብሔር ዋዋ ኩሉ ቀሊል እዩ፣ ኩሉ ቀሊል እዩ። ሻሎም፣ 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 ናይ እግዚኣብሔር ቤተሰብ፣ ሰላምን ጸጋን ናይ ክርስቶስ ምስ ኩልኹም እዩ። ከመይ ቀኒኹም? ከመይ ሓዲርኩም? ኣነ ሓውኹም ሰላሓዲን እየ። ሎሚ ድማ ከምቲ ኩሉ ግዜ ንጎ ንጎ ናይ መዓልቲ ቃል ሒዝናልኩም ንመጽእ፣ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሒዝና መጺና ኣለና ማለት እዩ። ክብሪ ንእግዚኣብሔር ኣምላኽ ይኹን። ብዙሓት በዚ ፕሮግራም ትባረኹ ከም ዘለኹም ሰሚዐ፣ ብጣዕሚ ኸኣ ደስ ይብለኒ። ምኽንያቱ ክትጥቀምሉ ምኽኣልኩም፣ ክጠቕመኩም ምኽኣሉ ንኣምላኽ ክብሪ ንቦ ማለት እዩ። ኣብ ህይወት ኩሉ ግዜ ኣብ ዘርኢ ብጣዕሚ ሓይሊ ስለ ዘሎ፣ ዘርኢ ድማ ዝዘራእካዮ ዓይነት ነገር ኢኻ ትዓጽድ ማለት እዩ። ካብቲ ሓደ ኣብ ህይወትኩም ምስክርነት ክበዝሐልኩም ትደልዩ እንድሕር ኮንኩም፣ እቲ ዘለኩም ምስክርነት ቀዲምኩም ክትምስክሩ ኣለኩም ማለት እዩ። እሱ ዘርኢ ክኾነልኩም ስለ ዝኽእል ማለት እዩ። ስለዚ ፕሊስ በዚ ፕሮግራም እዚ ኣብ ህይወትኩም ዝተጠቀምኩም እግዚኣብሔር ዝገበሮ ሰናይ ነገር በዚ ብታሕቲ ዘሎ ናይ ፌስቡክና ኣድረስ ኣብ ሜሴንጀር ኣቲኹም፣ ተደሊኹም ድማ በዚ ናትና ኣብ ታሕቲ ዘሎ ኣድረስ ቴሌፎን፣ ጂሜይል ጌርኩም እግዚኣብሔር ኣብ ህይወትኩም ዝገበሮ ሰናይ ነገር ኩሉ ጸሓፉልና ኢኹም። ንሕና ድማ ከነንብቦን ክንባረኸሉን ኢና ማለት እዩ። ከምቲ ንስኹም ትባረኹ ዘለኹም ንዓና ኸኣ ብምስክርነትኩም ጌርኩም ባርኹና። እግዚኣብሔር ኣምላኽ ድማ ዝገብረልኩም ሰናይ ነገር ኣለዎ። ክብሪ ንእግዚኣብሔር ኣምላኽ ይኹን። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና። ሎሚ እንካፈሎ ቃል ራእይ ዝብል እዩ። ራእይ፣ ራእይ ኣብ ህይወት ክሳዕ ክንደይ ኢምፖርታንት እዩ። ራእይ ክሳዕ ክንደይ ኣብ ህይወት ኣገዳሲ እዩ። ገለገለ ነገራት ኣብ ህይወት ኣዝዮም ክምለሱ ዘለዎ ዓበይቲ ነጥብታት ኣለዉ። ኣነ መን እየ ዝብል ነገር ክምለስ ኣለዎ። መን ምዃንካ ንርእስኻ ክትፈልጥ ኣለካ። ማንነትካ ክትፈልጥ ኣለካ። ንምንታይ ከም ዝተፈጠርካ ክትፈልጥ ኣለካ። መወዳእታኻ ናበይ ምዃኑ ክትፈልጥ ኣለካ። ናበይ ከም ትኸይድ ክትፈልጥ ኣለካ። እዞም ነገራት እዚኦም ናበይ እየ ዝኸይድ ዘለኹ፣ ጻውዒተይ እንታይ እዩ፣ ዕላማ ኣምላኽ ኣብ ህይወተይ እንታይ እዩ፣ ኣነ መን እየ ዝብሉ ነገራት እሶም ብትኽክል እንድሕር ደይተመሊሶም ንናብራ የኽብዱ እዮም። ኣብ ናብራና ክብደት ይፍጠር እዩ። ብዙሕ ግዜ ኣብ ናብራና ክብደት ዝፍጠር ካብ ናይ ራእይ ዘይምህላው ዝተለዓለ እዩ ማለት እዩ። መጽሓፍ ቅዱስ ከምዚ ይብል ኣብ ምሳሌ ምዕራፍ 29፣ "ራእይ ዘየልቦ እንተኾነ ህዝቢ ስዲ ይኸይድ፣ ሕጊ ዝሕሉ ግና ብፁዕ" ኢሉ። ርኢኹም? ራእይ እንተ ዘየለ ኮይኑ ህዝቢ ስዲ ይኸይድ ኢሉ። ራእይ ዘይብላ ሃገር ለውጢ የብላን። ራእይ ዘይብሉ ሰብ ለውጢ የብሉን። ራእይ ዘይብሉ ህይወት ስዲ እዩ ዝኸይድ። ስዲ እዩ ዝኸይድ እንታይ ማለት እዩ እንድሕር ኢልኩሙኒ፣ መትሓዚ የብሉን፣ ቅርጺ የብሉን፣ ክጭበጥ ኣይክእልን እዩ። ኖን ንሰባት ክጭበጠሎም ነቲ ሰብ እቲ ንባዕሉ ወይ ነታ ሰብ እቲኣ ንባዕላ ንርእሳ ህይወታ ኣይጭበጠላን እዩ። ምኽንያቱ ንኹሉ ነገር ቅርጺ ክህልዎ፣ መልክዕ ክህልዎ፣ ዲፋይን ክትገብሮ ዝሕግዘካ ራእይ እዩ። ራእይ ዘለዎም ሰባት ኤቭሪ ስቴፕ ናይ ላይፎም ኣበይ ደረጃ ኣለዉ፣ ናበይ ይኸዱ ኣለዉ፣ እንታይ ተሪፍዎም ኣሎ፣ ክንደይ ተሪፍዎም ኣሎ፣ ኤቭሪቲንግ ኣብ ላይፎም ይግለጸሎምን ይፈልጥዎን እዮም። ምኽንያቱ ቅድሚ ስጉምቲ ምጅማሮም ፍጻሜኦም ርእዮሞ እዮም። ኢየሱስ ንዘለኣለም ጎይታ እዩ። ኣሕዋት፣ ሓደ ነገር ክነግረኩም፣ ህይወት ናይ ጉዕዞ መድረኽ እያ። ኩልና ኣብ ጉዕዞ ኢና ዘለና። ኩልና ተጓዓዝቲ ኢና። ተጓዓዛይ ድማ ቅድሚ ምጓዓዙ መወዳእትኡን ዝበጽሖን ስፍራ ክፈልጥ ኣለዎ። ኣበይ ከም ዝበጽሕ ከይፈለጠ ጉዕዞ ዝጀመረ ኣብ ኣዝዩ ኣድካሚ ዝኾነ ጆርኒ እዩ ዝኣቱ። ኣብ ኣዝዩ ኣድካሚ ዝኾነ ጉዕዞ እዩ ዝኣቱ። ንምንታይ ተተባሃለ፣ ኣበይ ክበጽሕ ከም ዝግብኦ ከይፈለጠ ጉዕዞኡ ስለ ዝጀመረ፣ ናበይ ከእንፍት ከም ዘለዎ፣ ናበይ ክኸይድ ከም ዘለዎ ብትኽክል ክፈልጥ ኣይክእልን እዩ። ዋይ ተተባሃለ፣ መጨረሽኡ ኣይረኣዮን። ኢየሱስ ጎይታ እዩ። ስለዚ እቲ ዝኸዶ ጎደና ኣበይ የዕርፍ፣ ኣበይ በጺሑ፣ ምናምን ድብሉ ሕቶታት ብትኽክል ክምልሶም ስለ ዘይክእል፣ ኩሉ ግዜ ጉዕዞ ጥራሕ እዩ። ጉዕዞኡ ድማ ፍረ ዘይብሉ፣ ቅርጺ ዘይብሉ፣ ውጽኢት ዘይብሉ ኣድካሚ ጉዕዞ እዩ ዝኸውን። ካብቲ ሓደ ንላይፍና ሲምፕል ድገብሮ ራእይና እዩ። ርኢኹም ኣሕዋት፣ ራእይ ዘለዎም ሰባት ህይወቶም ገፊሕ ኣይኮነን፣ ህይወቶም ጸቢብ እዩ። ህይወቶም ገፊሕ መን እዮም እንተ ደኣ ኢልኩምኒ፣ ራእይ ዘይብሎም ሰባት እዮም። ሓንሳብ በዚ ኣትዮም ዝጸንሑኻ፣ ድሕሪ ቁሩብ ምስ ረኸብካዮም ናብዚ ኣትዮም ዝጸንሑኻ፣ ድሕሪ ቁሩብ ምስ ረኸብካዮም በዚ ክኸዱ ዝጸንሑኻ፣ ድሕሪ ቁሩብ ምስ ረኸብካዮም ካልእ ጀሚሮም ዝጸንሑኻ፣ በቃ ምስዘ ዝመጸ ንፋስ ናብ ዝመችኦም ዝጠዋወዩ ሰባት ራእይ ስለ ዘይብሎም እዩ። ራእይ ዘለዎም ሰባት ግን ሎሚ ረኺብካዮም፣ ድሕሪ 10 ዓመት ረኺብካዮም፣ መንገዶም ሓደ እዩ፣ ጉዕዞኦም ሓደ እዩ። ኣብ መንገዶም ከኣ ካብ ግዜ ናብ ግዜ ፍረን ለውጥን እንዳምጽኡ ኣቕጣጫ ጉዕዞኦም ከይለወጡ ዝኸዱ ሰባት እዮም። የሱስ ንዘለኣለም ጎይታ እዩ። ስለዚ ካብቲ ሓደ ኣብ ህይወት ከነማርር ዝገብረና፣ ካብቲ ሓደ ንጉዕዞና መጨበጢ ንስእነሉ፣ ካብቲ ሓደ ንጉዕዞና መልክዑ ተባላሽዩ ንረኽቦ፣ ካብቲ ሓደ ጉዕዞ ህይወትና መቐረት ዝውሕዶ፣ ንምንታይ ተደኣ ኢልኩምኒ፣ እቲ ጀሚርናዮ ዘለና ጉዕዞ መወዳእትኡ ስለ ዘይፈለጥናዮ እዩ። ናበይ ንኸይድ ከም ዘለና ብትኽክል ስለ ዘይፈለጥና እዩ። ራእይ ዘለዎም ሰባት ዘዝመጹ ንፋሳት ኣይወስድዎምን እዮም። ራእይ ዘለዎም ሰባት ዝተኸፈተ ኩሉ ኣፍ ደገ ኣይኣትውዎን እዮም። ሳምታይምስ ኣብ ህይወትና ዝኽፈቱ ኣፍ ደገ ንጥቕምና ዘይክኾኑ ይኽእሉ እዮም። ንኻልእ ዝተጠቀመሉ ንዓኻ ጠቕመካ እዩ ማለት ኣይኮነን። ንዓኻ ዝጠቕመካ ኣፍ ደገ ዝውሰን በቲ ውሽጥኻ ዘሎ ራእይ እዩ። እንተ ደኣ ራእይ ዘይብልካ ኮይኑ ግን፣ ንዝረኸብካዮ ኣፍ ደገ ረኺበ ኢልካ ክትኣቱ፣ ረኺበ ኢልኪ ክትኣትዊ ትኽእሊ ኢኺ። ምስ ኣተኽዮ ተጓዒዝኪ፣ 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 ኣብ መጨረሻ ናይቲ ጉዕዞ መጨረሽኡ ምስ በጻሕኪ፣ ኣሕ ብኻ ዘይከድክዎ ትብሊ። ርኢኹም፣ ካብ ኣሕ ብኻ ዘይገበርክዎ፣ ካብ ኣሕ ብኻ ዘይከድክዎ ዘናግፈና ራእይ እዩ። ራእይ ኣብ ህይወት ኣገዳሲ እዩ። ርኢኹም፣ ዕላማ፣ ራእይ ዝብሉ ነገራት ኣብ ህይወትና ኣገደስቲ እዮም። ነቲ ኣምላኽ ዝሃበና ግዜ ትርጉም ክህልዎ ዝገብረና ራእይናን ዕላማናን እዩ። ንግዜ ትርጉምን መልክዕን ውቃበን ጽቡቕ ነገር ከውጽእ ኣብ ጉዕዞና ዝገብሮ ዕላማና ራእይና እዩ። ስለዚ ኣሕዋት፣ ራእይና ኣብ ደገ ኣይኮነን ዘሎ፣ ራእይና ኣብ ውሽጥና እዩ ዘሎ። ናይ ነብሲ ወከፍና ራእይ ኣብ ማንም የለን። ናይ ነብሲ ወከፍና ራእይ ኣብ ውሽጥና እዩ ዘሎ። ስለዚ ካብ ንደገ ጥራሕ ምጉያይ፣ ሎሚ ንውሽጥኹም ምልስ ኢልኩም እንታይ እዩ ደስ ዝብለኩም፣ ናበይ እዩ ጉዕዞይ ዝብል ሕቶታት ንኽትምልሱ ኣብ ቅድሚ እግዚኣብሔር ቅረቡ። ዲዛየር ናይ ውሽጥኹም ርእይዎ። እንታይ እዩ ጽምኣትኩም ኣስተውዕልዎ። እንተ ደኣ ረኺብኩሞ ኣብ ህይወት ከም ትዕወቱ ርግጸኛ ኩኑ። ካብቲ ዝገርመኩም ነገር፣ ራእይኹም እንተ ደኣ ፈሊጥኩሞ፣ ናበይ ከም ትኸዱ እንተ ደኣ ኣስተውዒልኩም፣ ናይ ራእይ ሰባት እንተ ደኣ ኾንኩም፣ ነቲ ራእይ ዝኸውን ፕሮቪዥን ቀረብ ኩሉ ግዜ ካብ እግዚኣብሔር ድሉው እዩ ንዓኹም። ንሰብ ራእይ ንራእይኦም ዝኸውን ቀረብ ካብቲ ልዑል ድሉው እዩ። ምኽንያቱ ኩሉ ራእይ ተወዲኡ ውሽጢ ሰብ እዩ ዝኣቱ። ነቲ ዝተወደአ ራእይ ንዕኡ እስኻ ርኢኻ በይልካ ክትጅምሮ ከለኻ፣ ኦሬዲ ኣምላኽ ስለ ዝወደኦ ከም ትፍጽሞ ርግጽ እዩ። እግዚኣብሔር ኣምላኽ ስሙ ይባረኽ። እቶም እግዚኣብሔር ረዲእኩም ናበይ ከም ትኸዱ ፈሊጥኩም፣ ብዕላማ ንህይወት ትመርሕዋ ዘለኹም፣ ብራእይ ንህይወትኩም ትጓዓዝዋ ዘለኹም ድማ ቀጽልዎ፣ ኣጆኹም ክብለኩም እደሊ። ምኽንያቱ እቲ ዝጀመርኩሞ ናይ ራእይ ጎደና ከምቲ ዝራእኩሞ ዘይኮነ ክኸውን ይኽእል እዩ ሎሚ ትርእይዎ ዘለኹም። ከምቲ ዝራእክዮ ዘይክኸውን ይኽእል እዩ ሎሚ ትርእዮ ዘለኺ። ነገር ግን እቲ ሎሚ ትርእዮ ዘለኺ ንግዜኡ እዩ። እቲ ዝራእክዮ ግን ኣብኡ ኢኺ ክትበጽሒ። እቲ ዝራእክዮ ግን ንሱ እዩ ሓቂ። ስለዚ ነቲ ውሽጥኺ ዝራእክዮ ንዕኡ ጥራሕ ኣዒንትኺ ከም ዝጥምታ ግበሪ። ንዕኡ ጥራሕ ኣዒንትኻ ከም ዝጥምት ግበር። ምኽንያቱ ካብቲ ሓደ ንራእይና ኣብ ፍጻመ ከነብጽሖ ዝሕግዘና ኣረኣእያና እዩ። ርኢኹም? ንራእይና ኣብ ፍጻመ ክበጽሕ ዝገብሮ ኣረኣእያና እዩ። ኩሉ ግዜ ፎክስ ናትና ናብቲ ንሓልፎ ጎደና የማን ጸጋም ዘጋጥመና ዘሎ ክኸውን የብሉን። ኣብ የማን ኣብ ጸጋም ኣብ ቅድሜና ንሪኦም ነገራት ምናልባሽ ካብቲ ራእይና ከትርፉና ዝደልዩ ድምጽታት ኩነታት ክኾኑ ይኽእሉ እዮም። ነገር ግን ነዚ ግዜያዊ ዝኾነ ጉዳይ ሓሊፍና ናብቲ ዝረኣናዮ ራእይ ክንበጽሕ ንደሊ እንድሕር ኮይንና፣ ለይትን መዓልትን ብዘይ ምቁራጽ ውሽጥና ነቲ እግዚኣብሔር ዝሃበና ራእይ ንዕኡ ጥራሕ ይጠምት፣ ንዕኡ ጥራሕ ይጠምት። ንዕኡ ብዝጠመትኩሞ መጠን ህይወት ናብቲ እንጥምቶ እያ ትኸይድ እሞ ናብቲ ዝጠመትኩሞ ክትከዱ ኢኹም። ራእይ ኣብ ህይወት ኣገዳሲ እዩ። ብዘይ ራእይ ትንበር ህይወት ናይ ድኻም ህይወት እያ። ብዘይ ራእይ ትንበር ህይወት ናይ ድግግሞሽ ህይወት እዩ። ብዘይ ራእይ ዝንበር ህይወት ብጣዕሚ፣ ብጣዕሚ፣ ብጣዕሚ ኣሰልቻዊ ጉዕዞ እዩ። ስለዚ ንናብራና ትርጉም ክህልዎ፣ ብጉዕዞና ባህ ንኽብለና ራእይ ይሃልወና። ሻሎም። ነዚ